ሰዓት 9 ኣኺሉ ዜና ፈነወና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 12 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ፈለማ ኣርእስተ ዜና። ኣባላት ቀዳማይ ዙርያ ሃገራዊ ኣገልግሎት ምኽንያት 30 ዓመት ምጅማር ሃገራዊ ኣገልግሎት ኣግራብ ተኺሎም። ኣብ ንኡስ ዞባ ዓረዛ ንመስርሕ ምምሃርን ምስትምሃርን ዝግምግም ርክብ ተኻይዱ። ቢንያም ግርማይ ዘመዝገቦ ሳልሳይ ናይ መድረኽ ዓወት ኣብ ውሽጢ ሃገርን ወጻእን ብልዑል ሓበንን ሓጎስን ተጸንቢሉ። ኣብ ዜናታት ወጻኢ፣ ኲናት ዩክሬን ብሰላማዊ መንገዲ ጥራይ ክዓርፍ ከም ዝኽእል ቻይና ደጊማ ኣነጺራ። ኣብ ኔፓል ሓደጋ ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ። መጠን ፍርያት ነዳዲ ቬኔዙዌላ ኣብ ዝሓለፈ ወርሒ ሰነ እወታዊ ዕቤት ከም ዘመዝገበ ተገሊጹ። ዝርዝር ዜና። መበል 30 ዓመት ምጅማር ሃገራዊ ኣገልግሎት ጽባሕ ኣብ ሳዋ ክጽንበል እዩ። በዚ ምኽንያት ኣባላት ቀዳማይ ዙርያ ሃገራዊ ኣገልግሎት ሎሚ ፈልስታት ተኺሎም። ወኪል ኤሪና ሙሴ ኪዳነ ዝለኣኾ ትሕዝቶ እልልታ ሃብተማርያም ብመልክዕ ጸብጻብ ከተቕርቦ እያ። ኣባላት ቀዳማይ ዙርያ ሃገራዊ ኣገልግሎት መበል 30 ዓመት ምምስራት ሳዋን ምጅማር ሃገራዊ ኣገልግሎትን ምኽንያት ብምግባር ምስ ማእከል ስልጠና ሃገራዊ ኣገልግሎት ብምውህሃድ ወፍሪ ምቅራብ ኣካይዶም። ዕላማ እቲ ብማሕበር ተወዲቦም ዘካየድዎ መደብ ንሰማእታት ንምዝካርን ሕላገት ኣባላት ቀዳማይ ዙርያ ዝኸውን ነባሪ ኣሰር ኣብ ሳዋ ንምግዳፍን ምዃኑ ዝሓበረ ኣባል ቀዳማይ ዙርያ ኣቶ ዮናስ ኣብርሃም ኣድላይ ምክትታል ክግበረሉ ተላብዩ። ነቲ ናይ ምግራብ መስርሕ ንምክያድ ባይታ ንዝፈጥረሎም ማእከል ስልጠና ሃገራዊ ኣገልግሎት ብምምጓስ ድማ ነፍሲ ወከፍ ዜጋ ርድኢቱ ብምዕባይ ኣብ ምትካልን ምክንኻንን ኣግራብ ብትግሃት ክሰርሕ ዜግነታዊ ሓላፍነት ከም ዘለዎ ኣረዲኡ። ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ኣብ ልግሲ ደም፣ ምምሃር ጽጉማት ተምሃሮ፣ ከምኡውን ኣብ ምቕራብ ናውቲ ትምህርቲ ንጽጉማት ወገናት፣ ብዓቢኡ ድማ ኣብ ልምዓት ከባቢ ከም ዝነጥፉ ዝፍለጥ እዩ። እዚ ከምዚ ኢሉ እንከሎ፣ ብምኽንያት መበል 30 ዓመት ምጅማር ሃገራዊ ኣገልግሎት ንኣባላት 36 ዙርያ ሰሚናር ተኻይዱ። ኣብቲ ኣብ ተመክሮ ሃገራት ዘተኮረ ሰሚናር፣ ንኣገዳስነትን ረብሓታትን ሃገራዊ ኣገልግሎት፣ ብመንጽር ኣብ መኸተ ንኤርትራ ዘጋጠመ ቅሉዕ ተጻብኦታትን መደባት ህንጸትን ዝምልከት መብርሂ ተዋሂቡ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ዓረዛ ኣብ ገስጋስ ዓመተ ትምህርቲ 2023 2024 ዘተኮረ ንመስርሕ ምምሃር ምስትምሃርን ብሓፈሻ ዝገምገመ ርክብ ብ4 ሓምለ ተኻይዱ። ኣብቲ መሓደርቲ፣ ሓለፍቲ ጨናፍር ሚኒስትርታት፣ ማሕበራት፣ ኣባላት ባይቶን ካልኦትን ዝተረኽብሉ ገምጋም፣ ኩነታት ኣብያተ ትምህርትን ተምሃሮን፣ ንጥፈታት ባህልን ስፖርትን፣ ቁጽጽራዊ ስራሓትን ካልእ መዳያትን ብዕምቀት ተዘሪብሉ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋሂወት ወልደገርጊስ ኣብ ዘቕረቦ ጸብጻብ፣ ሎሚ ዓመት ካብ ቀዳማይ ክፍሊ ክሳብ 11 ክፍሊ ክመሃሩ ካብ ዝሓገዩ 26,604 ተምሃሮ፣ እቶም 91.3 ሚእታዊት ከም ዝሓለፉ፣ እዚ ምስ ናይ ዝሓለፈ ዓመት ክነጻጸር እንከሎ፣ ብዝሒ ተምሃሮ ብ9 ሚእታዊት፣ መጠን ምሕላፍ ድማ ብ10 ሚእታዊት ዕቤት ከም ዘርኣየ ኣብሪሁ። ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ብወገኑ፣ ኩሎም መሻርኽቲ ኣካላት ብሓፈሻ መምህራንን ርእሰ መምህራንን ሱፐርቫይዘራትን ድማ ብፍላይ ዝምዝገብ ዘሎ ብልጫታት ብምዕቃብ ንዝበለጸ ውጽኢት ኣበርቲዖም ክሰርሑ ኣተሓሳሲቡ። ኣዛዚ ክፍለ ሰራዊት 71 ሌተናል ኮሎኔል ተኪኤ ገብራይ ብግድኡ፣ ጽሬትን ብቕዓትን ትምህርትን ንመምህራን ጥራይ ዝግደፍ ዕማም ከም ዘይኮነ ብምዝኽኻር፣ ወላድን መሻርኽቲ ኣካላትን ብቐንዱ ድማ ምምሕዳራት ኣበርክቶኦም ክብ ብምባል ዝረአ ጸገማት ንምቅላል ክሰርሑ ተላብዩ። ኣብ ንኡስ ዞባ ዓረዛ ኣብ ጠቕላላ 51 ትካላት ትምህርቲ ኣለዋ። ኣብ ንኡስ ዞባ ከረን ዝካየድ ዘሎ መደብ ትምህርቲ ንዓበይቲ ኣገዳስነቱ ዕዙዝ ስለ ዝኾነ፣ ብዝሓየለ ቅጽል ብ9 ሓምለ ብዝተገብረ መዛዘሚ መደብ መዘኻኸሪ ቀሪቡ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ፣ ጓል ኣንስተይቲ ምምሃር ሕብረተሰብ ምምሃር ምዃኑ ብምጥቃስ፣ ብዝተፈላለየ መንገዲ ካብ ትምህርተን ርሒቐን ዝጸንሓ ኣዴታት ካብ መሃይምነት ንኽገላገላ፣ ምምሕዳር ንኡስ ዞባ ምስ ኩሎም መሓውራቱ ብዝገብሮ ዘሎ ኣበርክቶ፣ እቲ መደብ ጽቡቕ ገስጋስ የርኢ ምህላው ገሊጹ። ትምህርቲ ናይ ዕድመ ገደብ ከም ዘይብሉ ጠቒሱ ድማ፣ ተሳተፍቲ ኣብዚ በጺሐንኦ ዘለዋ ደረጃ ከይተሓጽራ ናብ ዝለዓለ ደረጃታት ንኽቕጽላ ምምሕዳር ከም ዝተሓባበረን ኣረዲኡ። ሓላፊ ምክትታል ምምሕዳራት ከባቢ ንኡስ ዞባ ከረን ኣቶ በኺት ግብጣም ብወገኑ፣ መጠን ምቁራጽ ምስ ናይ ዝሓለፈ ዓመት ክነጻጸር እንከሎ እናዓበየ ይመጽእ ምህላው ጎስጓሳት ክሕይል ተላብዩ። ሎሚ ዓመት ኣብ ኣርባዕተ ነቑጣታት ኣብ ዝተኻየደ መደብ ትምህርቲ ንዓበይቲ ካብ ቀዳማይ ክሳብ ራብዓይ ክመሃራ ካብ ዝተመዝገባ 104 ኣዴታት፣ እተን 71 ሚእታዊት ትምህርተን ብግቡእ ከም ዝዛዘማ ክፍለጥ ተኻኢሉ ኣሎ። ኣብ ንኡስ ዞባ መንደፈራ ዝነጥፉ ሰራሕተኛታት መንግስቲ ካብ ወርሓዊ ደሞዞም ብዘዋጽእዎ ልዕሊ 165,000 ናቕፋ ን65 ስድራ ስዉኣት ዓይነታዊ ደገፍ ገይሮም። ብ6 ሓምለ ብዝተኻየደ ስነ ስርዓት፣ እቲ ሓገዝ ኣብ 15 ምምሕዳራት ከባቢ ንዝርከባ ስድራ ስዉኣት መልክዕ እኽልን ጥሪትን ከም ተዋህበ ኣወሃሃድቲ ናይቲ ተበግሶ ሓቢሮም። እዚ ከምዚ ኢሉ እንከሎ፣ ማሕበር ወነንቲ ታክሲ ንኡስ ዞባ መንደፈራ ካብ ወርሒ ሓምለ ጀሚሮም ሓላፍነት ምንባይ ሓሙሽተ ስድራ ቤታት ስዉኣት ከም ዝወሰዱ ኣቦ ወንበር ናይቲ ማሕበር ኣቶ ዓብደልሓፊዝ ጃሃር ሓቢሮም። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውበት ኣብ ዘስምዖ ቃል፣ ሰራሕተኛታት መንግስቲ ምጥዋር ስድራ ስዉኣት ሓላፍነት ናይ ኩሉ ዜጋ ምዃኑ ተገንዚቦም፣ ንዝወስድዎ ተበግሶ ብምምጓስ፣ እዚ ኣብነታዊ ተበግሶ ከም ባህሊ ክሰርጽ ከም ዝግባእ ገሊጹ። ቤት ጽሕፈት ህግደፍ ዞባ ደቡብ ካብ 12 ንኡስ ዞባታት ንዝተዋጽኡ 209 ሰባት ማሕበራዊ ስነ ፍልጠት ኣሰልጢኑ። ኣብ መዛዘሚ ናይቲ ካብ 1 ክሳብ 9 ሓምለ ኣብ ቤት ትምህርቲ ስነ ኪነት ደቀምሓረ ዝተዋህበ ብምርኢት ቪድዮ ዝተሰነየ ስልጠና፣ ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ነቲ መደብ ንምዕዋት ምምሕዳራት ንዝገበርዎ ኣበርክቶ ድሕሪ ምምጓስ፣ ከምዚ ዓይነት ስልጠናታት ኣገዳስነቱ ግምት ኣትዩ ብዕቱብ ከም ዝስርሓሉ ኣብሪሃ። ሓላፊ ፖለቲካዊ ጉዳያት ህግደፍ ዞባ ደቡብ ኣቶ እድሪስ ዓሊ ብወገኑ፣ ሰልጠንቲ ንዘርኣይዎ ተገዳስነት ኣመስጊኖም። ኣብቲ ባህላዊ ምርኢት ዝማዕረገ ስነ ስርዓት፣ ሰልጠንቲ ካብ ኣዛዚ ማእከል ስልጠና ሓይልታት ጸጥታን ፖሊስን ብርጋዴር ጀነራል ኣደም ኮኮልን ኣመሓደርትን ንኡስ ዞባታትን ወረቐት ምስክር ተቐቢሎም። ምስ ቤልጂማዊት ክለብ ኢንተርማርሼ ዋን ተሰሊፉ መበል 111 ቱር ዲ ፍራንስ ዝሳተፍ ዘሎ ኤርትራዊ ቢንያም ግርማይ ሎሚ ኣብ ዝተኻየደ መበል 13 መድረኽ ራብዓይ ወጺኡ። ቢንያም ኣብ ሳልሳይ መድረኽ ቀዳማይ ብምውጻእ ብዘመዝገቦ ዓወት ኣብ ናይ ልዕሊ 110 ዓመታት ታሪኽ ውድድር ቱር ዲ ፍራንስ ናይ መድረኽ ዓወት ዘመዝገበ በኹሪ ጸሊም ኣፍሪቃዊ ዝብል ክብሪ ምርካቡ ዝዝከር እዩ። ኣብ ሻምናይ መበል 12 መድረኻት እውን ነቲ ዓወት ብምድጋም ተወሳኺ ሓድሽ ታሪኽ ሰሪሑ። ካብዚ ቀጺልና ትማሊ 11 ሓምለ ድሕሪ ዓወት ቢንያም ኣብ ቀንዲ ጎደናታት ኣስመራ ንዝነበረ ሓጎስን ሓበንን ዘርኢ ምስላዊ መግለጺ ዮናታን ኣዕብዮን ሮቤል መረስዕን ኣወሃሂዶም ኣለዉ። ቀጺሉ ክቐርብ እዩ። B&B Hotels bringing Arnaud Démare through to try and win his first stage since 2018. Cavendish is a little bit swamped in the middle. Démare gets ready. Wow, Van Aert is there. Van Aert on the left-hand side goes in the barriers, and it's Arnaud Démare. How did Wout van Aert not crash there? Arnaud Démare all the way. Arnaud Démare getting challenged by Girmay. Wout van Aert, he's gonna take it. Girmay wins it. ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኲናት ዩክሬን ብሰላማዊ መንገዲ ጥራይ ክዓርፍ ከም ዝኽእልን ከም እትጽዕረሉን ህዝባዊት ሪፓብሊክ ቻይና ደጊማ ኣነጺራ። እዚ ዝተሓበረ፣ ቻይና ኣብቲ ኲናት ንሩስያ ወተሃደራዊ ደገፍ ከም እትገብረላ ኔቶ ድሕሪ ዝሃቦ መግለጺ እዩ። እቲ መግለጺ መሰረት ዘይብሉን እቲ ኪዳን ንዘካይዶ ዘሎ ሽርሕታት ንምኽዋል ዘውጽኦን ምዃኑ ዝገለጸት ቻይና፣ ነቲ ኲናት ንምዕራፍ ከተካይዶ ዝጸንሐት ዲፕሎማስያዊ ጻዕሪ ብዝለዓለ መልክዑ ከም እትቕጽሎ ኣረዲኣ። ንኲናት ዩክሬን ዝኸፍአ ኣንፈት ኣትሒዝዎ ዘሎ ኔቶ፣ በቲ ጉዳይ ንኻልኦት ሃገራት ክወቅስ ከም ዘይምሕረሉ ሚኒስተር ጉዳያት ወጻኢ ቻይና ዋንግ ዪ ሓቢሩ ኣሎ። ብኣሜሪካ ዝምራሕ ኔቶ ንሩስያ ኣዳኺሙ ኣብ ምብራቕ ኤውሮጳ ረብሓታቱ ንምውሓስ ነቲ ኲናት ከም ዘበገሶ እዩ ዝውቀስ። ኣብ ሰፊሕ ክፋል ኔፓል ዝወቅዕ ዘሎ ዝናብ ዘስዓቦ ሓደጋ ዕልቕልቕን ምምህማም መሬትን ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ዛጊት 60 ሰባት ከም ዝሞቱ ዝጠቐሱ ጸብጻባት፣ ዓሰርተታት ካልኦት ደሃዮም ጠፊኡ ብምህላው ቁጽሪ ሙታት ክዛይድ ከም ዝኽእል ኣሚቶም። ብዘይካዚ፣ ብሰንኪ እቲ ሓደጋ ኣብ ትሕቲ ቅርጺ ከቢድ ዕንወት ስለ ዝወረደ ኣሽሓት ሰባት ከም እተመዛበሉ ሰብ መዚ ኔፓል ሓቢሮም። መንግስቲ ኔፓል በቲ ሓደጋ ኣብ ዝተሃስየ ከባቢታት ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ኔፓል ካብ ሰነ ክሳብ መስከረም ዝቕጽል ወቕቲ ክራማት ብዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ከውርድ ምጽንሑ ይጥቀስ። መጠን ፍርያት ነዳዲ ቬኔዙላ ኣብ ዝሓለፈ ወርሒ ሰነ ምስ ቅድሚኡ ዝነበረ ኣዋርሕ ክነጻጸር እንከሎ ዕቤት ከም ዘመዝገበ ጸብጻባት ውድብ ኣፍረይትን ለኣኽትን ነዳዲ ኦፔክ ሓቢሮም። ኣብ ዝሓለፈ ወርሒ ሰነ መጠን ፍርያት ነዳዲ እታ ሃገር መዓልታዊ 922,000 በርሚል ከም ዝበጽሐ፣ ካብቲ ናይ ቅድሚኡ ወርሒ ድማ ዕለታዊ ብ12,000 በርሚል ክብ ከም ዝበለ እቶም ጸብጻባት ኣነጺሮም። ሰደድ ነዳዲ ዓንዲ ሕቖ ቁጠባ ቬኔዙላ ምዃኑ፣ እንተኾነ ግን ብሰንኪ እገዳታት ኣሜሪካ ኣብ ዝሓለፈ 5 ዓመታት ናብ ዝተሓተ ደረጃኡ ከም ዝወረደ ይጥቀስ። ቬኔዙላ ብሰንኪ እቲ በይናዊ እገዳ ልዕሊ 700 ቢልዮን ዶላር ቁጠባዊ ክሳራ ከም ዘጋጠማ እያ ትኽሰስ። ብሰንኪ እቲ እገዳታት ልዕሊ 22 ቢልዮን ዶላር ገንዘብ ቬኔዙላ ኣብ ኣህጉራዊ ባንክታት ተዓጊቱ ከም ዘሎ እዩ ዝፍለጥ። ኣብ ኣሜሪካ ኣብ ቀዳማይ ፍርቂ ናይዚ ዓመት እዚ ክሊማዊ ምምዝባል ብዘስዓቦ ሓደጋታት ልዕሊ 15 ቢልዮን ዶላር ቁጠባዊ ክሳራ ከም ዝወረደ ወግዓውያን ጸብጻባት እታ ሃገር ሓቢሮም። መሰረት እቶም ጸብጻባት ኣብ ዝሓለፈ 6 ኣዋርሕ ዕልቕልቕን ባርዕ መሮርን ዝርከቦ ብውሕዱ 15 ባህርያዊ ሓደጋታት ከም እተኸስተ ተፈሊጡ ኣሎ። ብሰንኪ እቲ ሓደጋ ልዕሊ 100 ሰባት ክሞቱ እንከለዉ ሚልዮናት ከም እተመዛበሉ እዩ ዝጥቀስ። ኣብ ኣሜሪካ ካብ 1980 ክሊማዊ ምምዝባል ዘስዓቦ ልዕሊ 390 ሓደጋታት ከም እተኸስተን ኣስታት 3 ትሪልዮን ዶላር ቁጠባዊ ክሳራታት ከም ዘውረደን እቶም ጸብጻባት ወሲኾም ሓቢሮም። ኣብ ዝሓለፈ 10 ዓመታት ኣብ ክፍለ ሃገር ካሊፎርኒያ ጥራይ ክሊማዊ ነውጺ ብዘስዓቦ ብርቱዕ ማዕበላዊ ዋዒ ኣስታት 8 ቢልዮን ዶላር ቁጠባዊ ክሳራታት ከም ዝሰዓበ ይግለጽ። ኣብ ኣከባቢ ከቢድ ሃስያ ካብ ዘስዕባ ሃገራት ዓለምና ዝኾነት ኣሜሪካ፣ ክሊማዊ ነውጺ ንምግታእ ዝጥቀስ ተበግሶ ክትወስድ ከም ዘይጸንሐት እያ እትውቀስ። ሩስያን ሴኔጋልን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። እቲ ስምምዓት ኣብ ሴኔጋል ዑደት ክፍጽም ዝቐነየ ምክትል ሚኒስተር ጉዳያት ወጻኢ ሩስያ ሚኻኤል ቦግዳኖቭ ብ11 ሓምለ ምስ ፕረዚደንት ባሲሮ ዲዮሞ ፋዬ ኣብ ከተማ ዳካር ኣብ ዘካየዶ ርክብ እዩ ተበጺሑ። ክልቲኤን ሃገራት ኣብ ምክልኻል፣ ጸዓት፣ ዕደና፣ ጸጥታ፣ ቁጠባ፣ ፋይናንስን ካልእ ጽላታትን ክተሓጋገዛ ኣብቲ ርክብ ተረዳዲኤን። ሩስያን ሴኔጋልን ነቲ ስምምዓት ንምትግባር ተወሳኺ ርክባት ከካይዳ ምዃነን ኣፍሊጠን ኣለዋ። ሩስያ ምስ ሃገራት ኣፍሪካ ትገብሮ ንዘላ ምትሕብባር ዝመጎሰ ፕረዚደንት ባሴሮ፣ ሃገሩ ንክልተኣዊ ሽርክነት ቅርብቲ ምዃና ኣረጋጊጹ። ኩሉ መዳያዊ ዝምድና ሃገራት ኣፍሪቃን ሩስያን እወታዊ ምዕባለታት ይርአ ከም ዘሎ ጸብጻባት ይሕብሩ። ዩክሬን ከም መቐጸልታ ናይቲ ምስ ሓያሎ ኣባላት ኔቶ ተኽትሞ ዘላ ጸጥታዊ ስምምዓት ብ11 ሓምለ ምስ ላክሰምበርግ ተመሳሳሊ ውዕል ከቲማ። እቲ ውዕል ዝተበጽሐ መራሕቲ ክልቲኤን ሃገራት ጎኒ ጎኒ እቲ ኣብ ከተማ ዋሽንግተን ክካየድ ዝቐነየ ዋዕላ መራሕቲ ሃገራት ኔቶ ኣብ ዝገበሮ ርክብ እዩ። ነቲ ውዕል ዝመጎሰ ፕረዚደንት ዩክሬን ቭላድሚር ዜሌንስኪ፣ ካልኦት ኣባላት ኪዳን ሰሜን ኣትላንቲክ ኔቶ ተመሳሳሊ ስጉምቲ ክወስዳ ጸዊዑ ኣሎ። መራሒት ናይቲ ኪዳን ዝኾነት ኣሜሪካ ኣብ ዝሓለፈ ቀረባ ግዜ ምስ ዩክሬን ንነዊሕ ዓመታት ዝጸንሕ ጸጥታውን ወታደራውን ውዕል ከም ዝፈረመት ዝዝከር እዩ። ኤውሮጳዊ ሕብረት እውን ኣቐዲሙ ምስ ዩክሬን ጸጥታዊ ውዕል ከም ዝፈረመ ጸብጻባት የረድኡ። ዩክሬን መጥቃዕትታት ሩስያ ንምብዳህ ደገፍ ሃገራት ምዕራብ ብዝለዓለ መልክዑ ክቕጽል እያ ትጽውዕ ዘላ። ይኹን እምበር፣ እቲ ወታደራዊ ደገፍ ነቲ ኲናት ካልእ ኣንፈት ኣትሒዙ ኣብ ኤውሮጳ ዓሚቕ ጸጥታውን ወታደራውን ቅልውላው ከስዕብ ከም ዝኽእል ክኢላታት የጠንቅቑ። ብሪጣንያ ንወታደራዊ ጽላት ትስልዖ ባጀት ካብ ዝመጽእ ቀረባ ዓመታት ናብ 2.5 ሚእታዊት ካብ ጃምላ ሃገራዊ እቶታ ክብ ከም ተብሎ ሓድሽ ቀዳማይ ሚኒስተር ብሪጣንያ ኬር ስታመር ገሊጹ። በዚ ስጉምቲ እዚ ብሪጣንያ ንኣሜሪካ ተኸቲላ ካልኣይቲ ዝዓበየት ወፍሪ ኣብ ወታደራዊ ጽላት ካብ ዝገብራ ኣባል ሃገራት ኔቶ ክትከውን እያ። መንግስቲ ብሪጣንያ ቀዲሙ ንዩክሬን ዝገብሮ ደገፍ ብ500 ሚልዮን ፓውንድ ብምዕባይ ኣብዚ ዓመት እዚ ናብ 3 ቢልዮን ፓውንድ ክብ ከም ዘብሎ ምሕባሩ ይዝከር። እቲ ውሳኔ በቲ ንኹናት ዩክሬን ኣብ ምግዳድ መሪሕ ተራ ዝጻወት ዘሎ ኔቶን ንዑ ትመርሕ ዘላ ኣሜሪካን ደገፍ ክረክብ እንከሎ ካብ ህዝቢ ብሪጣንያ ግና ተሪር ተቃውሞ ክመጾ ጸኒሑ ኣሎ። ደሴታት ሰሎሞን ምስ ህዝባዊት ሪፓብሊክ ቻይና ኣብ ዝተፈላለየ ጽላታት ብሓባር ክትሰርሕ ዘለዋ ቅሩብነት ኣረጋጊጻ። እዚ ዝተገልጸ ቀዳሞት ሚኒስትራት ክልቲአን ሃገራት ብ11 ሓምለ ኣብ ከተማ ቤጂንግ ኣብ ዘካየድዎ ርክብ እዩ። ቻይናን ደሴታት ሰሎሞንን ንግዲ፣ ጸጥታ፣ ሕርሻ፣ ጥዕና፣ ትምህርቲ ብዝርከቦ ጽላታት ክትሓጋገዛ ምዃነን ኣብቲ ክልተኣዊ ርክብ ኣፍሊጠን። ህዝባዊት ሪፓብሊክ ቻይና ኣብ ደሴታት ሰሎሞን ንክልቲአን ብማዕረ ዘርብሕ ገዚፍ ቁጠባዊ ወፍሪ ከም ትገብር ሓቢራ ኣላ። ደሴታት ሰሎሞን ብወገና ንፖሊሲ ሓንቲ ቻይና ዘለዋ መርገጺ ብምንጻር ኣብ ደሴት ታይዋን ንዝግበር ግዳማዊ ምትእትታው ከም ትቃወሞ ኣረጋጊጻ። ዝኸበርኩም ተዓዘብቲ ዜናታት ንምዝዛም ኣርእስታት ዜና ክደግመልኩም። ኣባላት ቀዳማይ ዙርያ ሃገራዊ ኣገልግሎት ምኽንያት 30 ዓመት ምጅማር ሃገራዊ ኣገልግሎት ኣግራብ ተኺሎም። ኣብ ንኡስ ዞባ ዓረዛን መስርሕ ምምሃር ምስትምሃርን ዝግምግም ርክብ ተኻይዱ። ቢንያም ግርማይ ዘመዝገቦ ሳልሳይ ናይ መድረኽ ዓወት ኣብ ውሽጢ ሃገርን ወጻእን ብልዑል ሓበንን ሓጎስን ተጸንቢሉ። ኣብ ዜናታት ወጻኢ ኲናት ዩክሬን ብሰላማዊ መንገዲ ጥራይ ክዓርፍ ከም ዝኽእል ቻይና ደጊማ ኣነጺራ። ኣብ ኔፓል ሓደጋ ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ። መጠን ፍርያት ነዳዲ ቬኔዙዌላ ኣብ ዝሓለፈ ወርሒ ሰነ እወታዊ ዕቤት ከም ዘመዝገበ ተገሊጹ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ኣብ ዝተዛዚሙሎም ዝተረፉ መደባትና ንሓድገኩም ብወገንና ብሩኽ ምሸት።